ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ሎሚ ሰሉስ 28 ግንቦት ፍርቂ መዓልቲ ፈነወ ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ሎም ተኽለ። ፈለማ ኣርእስተ ዜና። መራሕቲ ኩዌት፣ ማልታን ኒካራጓን ከምኡ ዋና ጸሓፊ ሕቡራት ሃገራት ምኽንያት በዓል ናጽነት ናይ ዮሃና መልእኽቲ ሰዲዶም። ጽምብል ወለድ 33 ዓመት ናጽነት ኣብ ኡጋንዳ፣ ዛምቢያ፣ ጀርመንን ስዊዝን ብልዑል ማዕረግ ተባዒሉ። ኣልማዕቲ ጀራዲን ንኡስ ዞባ መንደፈራ ቀረብ ኣሕምልቲ ንምዕባይ ዘካየድዎ ጻዕሪ ከም ዝደፍእሉ ገሊጾም። ህዝባዊት ሪፓብሊክ ቻይና ኣብ ልዕሊ 12 ኩባንያታት ኣጽዋር ኣሜሪካ እገዳ ከም ዝወሰነት ኣፍሊጣ። ሰሜን ኮርያ ዘካየደቶ ፈተነ ኣብ ስለያ ትነጥፍ ሳተላይት ከም ዘይተዓወተ ሓቢራ። ኣብ ፓፑዋ ኒው ጊኒ ብሓደጋ ምህማም መሬት ናይ ዝሞቱ ሰባት ቁጽሪ ኣስታት 3000 ክበጽሕ ከም ዝኽእል ተኣሚቱ። ናብ ዝርዝሩ ክንሰግር፣ መራሕቲ ኩዌት፣ ማልታን ኒካራጓን ከምኡውን ዋና ጸሓፊ ውድብ ሕቡራት ሃገራት ብምኽንያት ጽምብል 33 ዓመት ናጽነት ኤርትራ ናይ ዮሃና መልእኽቲ ሰዲዶም። ኣሚር ኩዌት ምሽዓል ኣል ኣሕመድ ኣጃብር ኣልሳባሕ፣ ፕሬዚደንት ማልታ ሚርያም ስፒተሪ ዴቦኖ፣ ፕሬዚደንት ኒካራጓ ዳንኤል ኦርቴጋ ከምኡውን ዋና ጸሓፊ ሕቡራት ሃገራት ኣንቶኒዮ ጉተሬዝ ናብ ህዝብን መንግስትን ኤርትራ ኣብ ዝሰደድዎ መልእኽቲ፣ ንፕሬዚደንት ኢሳያስ ኣፈወርቂ ሙሉእ ጥዕናን ኣሳልጦ ስራሕን፣ ንኤርትራን ህዝባን ድማ ሰላምን ብልጽግናን ተመንዮም። እቶም መራሕቲ ኣስዒቦም፣ ምስ ኤርትራ ዘሎ ክልተኣዊ ዝምድናታት ናብ ሽርክነታዊ ምትሕብባር ንምምዕባል ዘለዎም ድሌት ገሊጾም። ጽምብል 33 ዓመት ናጽነት ውሕስነት ሰላም መኸተ ብዝብል ቴማ ኣብ ኡጋንዳ፣ ዛምቢያ፣ ጀርመንን ስዊዝን ብልዑል ማዕረግ ተባዒሉ። ከካብ ቦትኡ ዝበጽሓና ትሕዝቶ ብመልክዕ ጸብጻብ ተወሃሂዱ ኣሎ። ዳሬት ተስፋዝጊ ከተቕርቦ እያ። ኤርትራውያን ነበርቲ ዩጋንዳ ብ23 ጉንበት ኣብ ካምፓላ ዘካየድዎ ልዕሊ 2000 ዜጋታት ዝተሳተፍዎ ጽምብል ብባህላዊ ጸወታታት ኤርትራን ዩጋንዳን ደሚቑ ነይሩ። ኣምባሳደር ኤርትራ ኣቶ መሓመድ ሱሌማን ኣብ ዘስምዖ ቃል፣ ህዝቢ ኤርትራ ንጽምብል ናጽነት ሕልፊ እቶም ካልኦት በዓላት ብልዑል ሓበንን ድምቀትን ዘብዕለሉ ምኽንያት፣ ስለኣ ክቡር ዋጋ ስለ ዝኸፈለን ከቢድ መስገደል ስለ ዝሰገረን ከም ዝኾነ ብምጥቃስ፣ ናይ ሎሚ ዓመት ጽምብል ፍሉይ ዝገብሮ ንኹሉ ተጻብኦታትን ብድሆታትን ብጽንዓት ሰጊርና፣ ውህደትናን ስኒትናን ደሪዕና ናብ ሓድሽን ትስፉውን መድረኽ ኣብ እንሰግረሉ እዋን ይበዓል ምህላዉ እዩ ክብል ገሊጹ። ጽምብል ናጽነት ኤርትራ ኣብ ዩጋንዳ ንልዕሊ ሓደ ወርሒ ኣብ መንጎ 10 ጋንታታት ብዝተኻየደ ውዕዉዕ ግጥማት ኩዕሶ እግሪ ንዋንጫ ናጽነት፣ ፍቕሪ ሃገር ናብ ህጻናት ብዘስርጽ ቁሸት ህጻናት፣ ምርኢት ጉጅለ ባህሊ መትከል ናይ ማሕበረ ኮም፣ ከምኡውን ጉጅለ ባህሊ ክሬን ናይ ዩጋንዳ ብዘቕረበቶ ምርኢት ደሚቑ ቀንዩ። ኣብ ዛምቢያ ከተማ ሉሳካ ብ24 ጉንበት ኣብ ዝተኻየደ ላዕለዎት ሰበ ስልጣን መንግስቲ ዛምቢያን ዲፕሎማሰኛታትን ዝተሳተፍዎ ተመሳሳሊ ጽምብል፣ ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪቃን ሃገራት ደቡባዊ ኣፍሪቃን ኣቶ ሳልሕ ዖመር ንትርጉምን ርዝነትን በዓል ናጽነት ዝምልከት መደረ ኣስሚዑ። ብ25 ጉንበት ድማ ኣብ ሪፓብሊክ ደቡብ ኣፍሪቃ ከተማታት ዞባ ክዋዙሉ ናታልን ዞባ ዌስተርን ኬፕን ዝነብሩ ኤርትራውያን ሃገራዊ ክብርታት ናብ ንኣሽቱ ብዘመሓላልፍ ኣገባብ ከም ዝጸንበሉ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣብ ጀርመን ድማ ብሃገራዊ ሽማግለ ከተማታት ዝተወደበ ጽምብላት ናጽነት ብ18ን 25 ጉንበት ኣብ ፍራንክፈርት፣ ሽቱትጋርት፣ ማንሃይም፣ ሃምቡርግን ኑርንበርግን ዝርከብአን ልዕሊ 30 ከተማታት ብውዕዉዕ መንፈስ ተኻይዱ። እቲ ብመደባት ህጻናትን ባህላዊ መሰናድኦታትን ዝደመቐ ጽምብል ዕዙዝ ተሳትፎ ዜጋታት ዝተራእየሉ ምንባሩ እቲ ዝበጽሓና ሓበሬታ ኣፍሊጡ። ኣብ ከተማ ፍራንክፈርት ኣብ ዝተወደበ ጽምብል ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ፣ ኣብተን ካልኦት ከተማታት ከኣ ካልኦት ሓለፍትን ኣባላት ኤምባሲ ከምኡውን ሓለፍቲ ሃገራዊ ሽማግለ ቃል ኣስሚዖም። ብዘይካዚ ኣብ ከተማ ኮሎኝ ብዓሰርተታት መካይን ዝተዓጀበ መደብ ባንዴራ ኣንበልብሊ ኣብ ቀንዲ ጎደናታት ተኻይዱ። ብኻልእ ወገን ኤምባሲ ኤርትራ ኣብ ስዊዘርላንድ ብምኽንያት መበል 33 ዓመት ጽምብል ናጽነት ኤርትራ ብ25 ጉንበት ኣብ ጀኔቫ ምዕሩግን ውዕውዕን ጽምብል ኣካይዱ። ኣብቲ ኣጋጣሚ ኣብ ጀኔቫ ዝመደበሮም ኣምባሳደራትን ዲፕሎማሰኛታትን ሓለፍትን ኣባላትን ኣህጉራውያን ውድባት፣ ፍሉጣት ጋዜጠኛታት፣ ኣዕሩኽ ኤርትራን ኤርትራውያንን ከምኡውን ወከልቲ ኤርትራዊ ማሕበረ ኮማት ተሳቲፎም። ፈጻሚ ጉዳያት ኤምባሲ ኤርትራ ኣቶ ሃብቶም ዘርኣይ ኣብ ዘስምዖ መደረ፣ 24 ጉንበት 50 ዓመታት ብዝወሰደን ክቡር ዋጋ ብዝሓተተን ፖለቲካውን ዕጥቃውን ቃልሲ ናጽነትና ዝረኸብናላ፣ ኣብ ዝሓለፈ 33 ዓመታት ድማ ከቢድ ተጻብኦታት መኪትና ህላውነትናን ሓድነትናን ዘውሓስናላ፣ ከምኡውን ብመትከል ርእሰ ምርኮሳን ነጻ ፖለቲካዊ ሕርያን ኣብ ጎደና ልምዓትን ዲፕሎማስን ንዝተጓናጸፍናዮ ዓወታት እንጽምብለላ ረዛን ዕለት ከም ዝኾነት ገሊጹ። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ኩርን ባዝልን ስዊዘርላንድ በዓል ናጽነት ብልዑል ድምቀት ጸንቢሎም። ኣብ ኦክላንድ ካሊፎርኒያ ዝነብሩ ዜጋታት ኣብ ዝወደብዎ ብቐንዱ ኣብ ቆልዑን መንእሰያትን ዝቐንዐ ምዕሩግ ጽምብል ድማ ኣባላት ሃገራዊ ቤት ምኽሪ ኤርትራውያን ኣሜሪካውያን ኣብ ርዝነት ትርጉም ናጽነትን ስለኣ ዝተኸፍለ ክቡር ዋጋን መግለጺ ብምሃብ ተረኺቡ ዘሎ ሰላም እውን ብመኸተ ስለ ዝወሓስ ዜጋታት ሓድነቶም ኣደልዲሎምን መሳርዖም ኣስጢሞምን ንቑሕ ኣበርክቶኦም ከዕዝዙ ተላብዮም። ኣብቲ ኣጋጣሚ ናይ ክብሪ ኣጋይሽ ዝርከብዎ መሓዙት ኤርትራን ኤርትራውያንን ተሳቲፎም ነይሮም። ሕና ኖስና፣ ሕና ኖስና፣ ለፍክርና፣ ሕና ኖስና፣ ለሕርያና፣ ሕና ኖስና፣ ኣባሬና ግጥም ፀሓይና ፈግረት ብሻራ። ብተመሳሳሊ ዝኽሪ 33 ዓመት ናጽነት ኤርትራ ኣብ ሃገራት ስካንዲኔቭያ፣ ኦስትርያ፣ ሩስያን ቻይናን ብልዑል ሓበን ተኻይዱ። ካብቲ ቦታ ዝበጽሓና ዜናዊ ጸብጻብ ኣሎ፣ ዳናይት ገብረ ህይወት ከተቕርቦ እያ። ኣብ ከተማ ስቶክሆልም ሽወደን ኣብ ዝተኻየደ ብርክት ዝበሉ ዜጋታት ዝተሳተፍዎ ሃገራዊ በዓል፣ ሓላፊ ህዝባውን ኮማውን ጉዳያት ኣቶ መሓመድ ዓሊ መሓመድ ስዒድ ኣብ ዘስምዖ ቃል፣ ህዝቢ ኤርትራ ንኹሉ ኣንጻሩ ዝተኣልመ ተጻብኦታት ብንቕሓት መኪቱ ኣብ ትስፉው ናይ ልምዓት እዋን ከም ዝርከብ ብምጥቃስ፣ ነበርቲ ሃገራት ስካንዲኔቭያ ሓድነቶም ኣደልዲሎም ኣብ ምሕያልን ምስፋሕን ማሕበረ ኮማቶም ኣተኲሮም ክሰርሑ ኣዘኻኺሩ። ኣቦ ወንበር ኣወሃዲት ሽማግለ በዓላት ኣቶ ኣለም ተኽለገርግሽ ብወገኑ፣ ብምኽንያት መበል 33 ዓመት ናጽነት ህዝብን መንግስትን ኤርትራ ዮሃና ድሕሪ ምባል፣ እዚ ሓድሽ መድረኽ ልዑል ንቕሓትን ድልዱል ሓድነትን ስለ ዝሓትት፣ ዜጋታት መሳርዖም ብምትዕርራይ ኣበርክቶኦም ከዕዝዙ ተላብዩ። ኣብ መወዳእታ ድማ ኣብ 2024 ናይ ካልኣይ ደረጃ ትምህርቶም ብዓወት ዝዛዘሙ 150 ተምሃሮ ብሓፈሻ፣ ብልዑል ማዕረግ ንዝዛዘሙ 12 ተምሃሮ ድማ ብፍላይ እንቋዕ ሓጎሰኩም ኢሉ። እቲ መደብ ብባህላውን ስነ ጥበባውን ምድላዋት ማዕሪጉ ነይሩ። ጽምብል መበል 33 መዓልቲ ናጽነት ኤርትራ ኣብ ልዕሊ 66 ከተማታት ሽወደን፣ ኖርወይ፣ ዴንማርክ፣ ፊንላንድ ብልዑል ሃገራዊ ወኒ ከም እተባዕለ እቲ ዝበጽሓና ሓበሬታ ብተወሳኺ ኣፍሊጡ። እዚ ከምዚ ኢሉ እንከሎ፣ ተጻዋታይ ክለብ ኒውካስትል ዩናይትድ ኤርትራዊ ሽወደናዊ ኣሌክሳንደር ኢሳቅ ካብ ኣውስትራልያ ብምኽንያት ዝኽሪ ናጽነት ኤርትራ ናይ ዮሃና መልእኽቲ ሰዲዱ። ዮሃና፣ ዮሃና፣ ንኹላትኩም ኣብ ውሽጥን ወጻእን ዘለኹም ደቂ ኤረና፣ እንኳዕ ናብዚ ንመበል 33 ዓመተ ነጻነትና ኣብቅዓና። እዚ ከምዚ ኢሉ እንከሎ፣ ማሕበረኮም ኤርትራውያን ኣብ ቬንያ ኦስትርያ ብ25 ግንቦት ኣብ ዝወደቦ ዜጋታትን ዕዱማትን ዝተረኽብሉ ድሙቕ ጽምብል፣ ኣቦ ወንበር ማሕበረኮም ኣቶ ዕቑባይ ኣባዲ፣ ናጽነት ብኽቡር ዋጋ ዝተረኽበትን ዝተዓቀበትን ምዃና ብምጥቃስ፣ ህንጸታ እውን ዋጋ ስለ ዝሓትት፣ ዜጋታት ተረኦምን ኣበርክቶኦምን ከዕዝዙ ኣዘኻኺሩ። ሓላፊት ጨንፈር ሃማደአ ኣብ ኦስትርያ ወይዘሮ ሉብና ዓብዱልሳላም ብወገና፣ ንትርጉም ናጽነትን ዕለተ ዝኽሪ ናጽነት ንምድማቕ ዝካየድ ንጥፈታትን ብምግላጽ፣ ክብርኻ ሃገርካን ናጽነትካን ስለ ዝኾነ፣ ዜጋታት ነዚ ክብርታት እዚ ክዕቅብዎን ናብ ደቆም ከሰጋግርዎን ተላብያ። ኣብ ፈደረሽን ሩስያ ድማ ብ25 ግንቦት ኣብ ቀጽሪ ኤምባሲ ኤርትራ ኣብ ዝተኻየደ ጽምብል፣ ኣባላት ኤምባስን ብማህደረ ትምህርቲ ኣብ ሩስያ ዝርከቡ ኤርትራውያንን መንእሰያት ብኣካልን ብማንዛን ተሳቲፎም። ኣምባሳደር ኤርትራ ኣብ ፈደረሽን ሩስያ ኣቶ ጴጥሮስ ጸጋይ ኣብ ዘስምዖ ቃል፣ ብመስዋእቲ ኣእላፍ ብሉጻት ዝመጸት ናጽነት ወትሩ ክንሕልዋን ክንከናኸናን ስለ ዝግባእ፣ ከም ዜጋታት እንስከሞ ሓላፍነት ረዚን ከም ዝኾነ ገሊጹ። እቲ ጽምብል ተምሃሮ ብዘቕረብዎ ግጥምን ተዘክሮታትን ዝተሰነየ እዩ ነይሩ። ኣብ ህዝባዊት ሪፓብሊክ ቻይና እውን ዝኽሪ መበል 33 ዓመት ናጽነት ኣብ ተመሳሳሊ ዕለት ኣብ ከተማ ቤጂንግ ብልዑል ማዕርግ ተጸንቢሉ። ኣምባሳደር ኤርትራ ኣብ ህዝባዊት ሪፓብሊክ ቻይና ኣቶ ጸጋይ ተስፋጼን፣ ምዕቃብን ምሕብሓብን ሃገራዊ ክብርታት ዋሕስ ህላወና ከም ዝኾነ ብኣብነት ኣሰንዩ ገሊጹ። ብማህደረ ትምህርቲ ኣብ ቻይና ዝርከቡ ዜጋታት ኣብቲ ጽምብል ተሳቲፎም ነይሮም። ኣብ ንኡስ ዞባ መንደፈራ ዝነጥፉ ኣልማዕቲ ጀራዲን ቀረብ ኣሕምልቲ ብመጠንን ዓይነትን ንምዕባይ ኣበርቲዖም ይሰርሑ ከም ዘለዉ ገሊጾም። ንሳቶም ልዕሊ 1423 ሄክታር ብመስኖ እናልምዑ ዓመት ሙሉእ ምህርቶም ናብ ዕዳጋታት የቕርቡ ከም ዘለዉ እዮም ዝሕብሩ። ኣብ ዓዲ ሞንጎንቲ 3 ሄክታር ዘልምዕ ዘሎ ኣቶ ኣማኑኤል ወልዳይን ኣብ ኩደ ፈላሲ 2 ሄክታር ኣብ ምልማዕ እትርከብ ወይዘሮ ምሕረት መሓርን ሳላ ምኽርን ደገፍን ሚኒስትሪ ሕርሻን ውልቃዊ ጻዕሮምን ጽቡቕ ይስጉሙ ከም ዘለዉ ብምጥቃስ፣ ጸሓያዊ ጸዓት ንምትእትታው ኣብ ዝገብርዎ ጻዕሪ ደገፍ መንግስቲ ከይፍለዮም ተማሕጺኖም። ክኢላ ኣሕምልትን ፍረታትን መንእሰይ ሰናይት ኣበዶም ብወገና፣ እቶም ሓረስቶት ብዘካየድዎ ቀጻሊ ጻዕሪ ስፍሓት ዝለምዕ መሬትን ዝሕፈስ ምህርትን እናወሰኸ ምምጽኡ ብምጥቃስ፣ ባህርያዊ ድኹዕን ጸረ ባልዕን ንምዝውታር ብዕቱብ ይስርሓሉ ከም ዘሎ ኣረዲኣ። ንሳ ወሲኻ፣ ብተደጋጋሚ ኣብ ግራት ሓረስቶት ዝረኣዩ ባልዓት ንምጥፋእ ምቅያር ዘራእቲ ፍቱን መድሃኒት ከም ዝኾነ ብምግላጽ፣ ኣልማዕቲ ምንጩ ዘይተፈልጠን ብዘይ ኣፍልጦ በዓል ሞያን መድሃኒት ምጥቃም ካብ ጥቕሙ ጉድኣቱ ስለ ዝዓቢ ሓረስቶት ክጥንቀቑ ምዒዳ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ብወገኑ፣ ኣልማዕቲ ጀራዲን ዘፍርይዎ ቀጻልነት ዘለዎ ኣሕምልቲ ኣብ ምርግጋእ ዕዳጋታት መንደፈራን ከባቢኡን ልዑል ተራ ከም ዘለዎ ብምጥቃስ፣ ምምሕዳር ንኡስ ዞባ ምስ ሚኒስትሪ ሕርሻ ብምትሕብባር ሕጽረታቶም ንምቅላል ኣድላዪ ደገፍ ከም ዝገብር ኣረጋጊጹ። ጨንፈር ሃገራዊ ማሕበር ጽሙማን ዞባ ደቡብ ብቋንቋ ምልክት ን6 ኣዋርሕ ዘሰልጠኑ መንእሰያት ብ23 ግንቦት ተመሪቖም። ዕላማ እቲ ስልጠና ኣብ ትካላት ንጽሙማን ከጋጥም ዝጸንሐ ናይ ምርድዳእ ጸገም ንምቅላል ከም ዝኾነ መምህር ቋንቋ ምልክት ኣብቲ ዞባ በረኸት ተወልደ ገሊጹ። ኣቦ ወንበር ሃገራዊ ማሕበር ጽሙማን ኤርትራ ኣቶ ወልደሚካኤል ስእለ ብወገኑ፣ ንተመረቕቲ ዮሃና ድሕሪ ምባል፣ ብሰንኪ ትሑት ርድኢት ወለዲ ብርክት ዝበሉ ጽሙማን ተረባሕቲ ጸጋታት ማሕበር ክኾኑ ከም ዘይከኣሉ ብምሕባር፣ ጽሙማን ኣብ ማሕበር ተጠርኒፎም ተጠቀምቲ ዕድላት ትምህርትን ካልእ ሓገዛትን ንክኾኑ ሕብረተሰብ ተርኡ ከዕዝዝ ተላብዩ። ሓላፊ ጨንፈር ትምህርቲ ዞባ ደቡብ መምህር ሃብተዝጊ ኪዳነ ድማ፣ ንጽሙማን ምሕጋዝ ንኹሉ ኣካል ሕብረተሰብ ዝምልከት ከም ዝኾነ ብምጥቃስ፣ ኣብ ትምህርቲ ንምትሕግጋዞም ይስራሕ ከም ዘሎ ኣብሪሁ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ብወገኑ፣ ጽሙማን ንነብሶም ንክኽእሉ ምምሕዳር ንኡስ ዞባ መንደፈራ ኣብ ጎኒ ማሕበር ብምዃን ዓቕሙ ዘፍቅዶ ኣበርክቶ ከም ዝገብር ኣረጋጊጹ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ ክንሰግር፣ ህዝባዊት ሪፓብሊክ ቻይና ሉዓላውነታን ረብሓታታን ንምውሓስ ኣብ ልዕሊ ኣሜሪካ ኣድላይ ናይ መልሰ ግብሪ ስጉምትታት ካብ ምውሳድ ከም ዘይትቑጠብ ኣፍሊጣ። ቻይና ነዚ ዝገለጸት ምስ ደሴት ታይዋን ብምትእስሳር ከም ዘለወን ኣብ ልዕሊ ዝጠቐሰተን 12 ተወሰኽቲ ኩባንያታት ኣጽዋር ኣሜሪካ እገዳ ከም ዘጽደቐት ብምጥቃስ እያ። እተን ኩባንያታት ናብ ደሴት ታይዋን ኣጽዋር ክልእካን ክሸጣን ከም ዝጸንሓ ዝገለጸ ሚኒስትሪ ጉዳያት ወጻኢ ቻይና፣ ምስ ኩባንያታት ሃገሩ ዝኾነ ንግዳዊ ንጥፈታት ከየካይዳ ተኣጊደን ምህላወን ኣረዲኡ። ህዝባዊት ሪፓብሊክ ቻይና ኣብ ዝሓለፈ ቀረባ መዓልታት እውን ብተመሳሳሊ ምኽንያት ንዝኸሰሰቶም ሰለስተ ኩባንያታት ኣጽዋርን 12 ክኢላታትን ኣሜሪካ ከም ዝኣገደት ጸብጻባት ይሕብሩ። ኣካል ሉዓላዊ ግዝኣታ ኣብ ዝኾነት ደሴት ታይዋን ዝግበር ምትእትታው ቀይሕ መስመር ምስጋር ምዃኑ እያ ቻይና እትገልጽ። ኣሜሪካ ምስታ ደሴት እትገብሮ ዘላ ወታደራውን ቁጠባውን ዝምድናታት ካብ ጠንቂ ምትፍናን ኣሜሪካን ቻይናን ምዃኑ ጸብጻባት ይጠቕሱ። ሰሜን ኮርያ ትማሊ 27 ግንቦት ዘካየደቶ ፈተነ ኣብ ስለያ እትነጥፍ ሳተላይት ከም ዘይተዓወተ ሓቢራ። ነታ ሳተላይት ዝተሰከመት መንኮርኮር ዛጊት ጠንቁ ብዘይተነጸረ ምኽንያት ኣብ ጉዕዞ እንከላ ከም እተባርዐት ሰብ መዚ ሰሜን ኮርያ ገሊጾም ኣለዉ። መንግስቲ ሰሜን ኮርያ ነቲ ፈተነ ኣብ ቀረባ እዋን ደጊሙ ከም ዘካየዶ ድሕሪ እቲ ፍጻሜ ኣብ ዝሃቦ መግለጺ ኣፍሊጡ። ፈለማ ወርሒ ሕዳር 2023 ናይ ስለያ ሳተላይት ዝፈተነት ሰሜን ኮርያ፣ እቲ ንጥፈታት ኣካል ናይቲ ወታደራዊ ዓቕማ ንምድንፋዕ ተካይዶ ዘላ ጻዕሪ ምዃኑ እያ እትገልጽ። እቲ ምንቅስቓስ ካብ ኣሜሪካን ደቡብ ኮርያን ክመጽእ ዝኽእል ስግኣት ንምምካት ሓጋዚ ምዃኑ ድማ መንግስቲ እታ ሃገር ሓቢሩ ኣሎ። ዜና ቅድሚ ምዝዛምና ኣርእስታቱ ክንደግመልኩም። መራሕቲ ኩዌት፣ ማልታን ኒካራጓን ከምኡውን ዋና ጸሓፊ ሕቡራት ሃገራት ምኽንያት በዓል ናጽነት ናይ ዮሃና መልእኽቲ ሰዲዶም። ጽምብል መበል 33 ዓመት ናጽነት ኣብ ኡጋንዳ፣ ዛምቢያ፣ ጀርመንን ስዊዝን ብልዑል ማዕረግ ተባዒሉ። ኣልማዕቲ ጀራዲን ንኡስ ዞባ መንደፈራ ቀረብ ኣሕምልቲ ንምዕባይ ዘካየድዎ ጻዕሪ ከም ዝደፍኡሉ ገሊጾም። ህዝባዊት ሪፓብሊክ ቻይና ኣብ ልዕሊ 12 ኮመናታት ኣጽዋር ኣሜሪካ እገዳ ከም ዝወሰነት ኣፍሊጣ። ሰሜን ኮርያ ዘካየደቶ ፈተነ ኣብ ስለያ ትነጥፍ ሳተላይት ከም ዘይተዓወተ ሓቢራ። ኣብ ፓፑዋ ኒው ጊኒ ብሓደጋ ምምሃም መሬት ናይ ዝሞቱ ሰባት ቁጽሪ ናብ ኣስታት 3000 ክበጽሕ ከም ዝኽእል ተኣሚቱ። ዜና ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገና ብሩኽ መዓልቲ።